عزو السلام تانا تقبلونا زي يوتيوب شانل تعذبتي كمي تصنحو نزقوان زدلنا يم وانا وحابرتها حيزلكم قريبا لخو نمكتالكم بخبر عجم حورات منقستات بسنك تفولي حايل RS يفتمو زلو قصتات سفيح ممزبالن النواس خزخيد زلو تقامات نسلاز فترة كلهم وقنا سودان سبيلات صراحتين رديت وحسي تقدبن سواء حاجز نمبتح عدل كهو زقروه هسوس أو عيتا حديثهم وهابك الحورات منقستات ستيفون لجارك سوني نقازت انياتات كزارب كالو نسبيلات انت اللي برقص ان صراحتين رديت نمكل خال كلهم وقنات بهتس وحسن يتقدبن سواء ما تحلالف خرقاقت وندقنا نتسوعي لهم نستواسي خمس قالت أقوجلتات سواء حاجز حورات منقستات تجوز معقلي مسارتاو نجارات أقلقلت عنان حاجة ريتن زلين زتمازولا سدرابيتات بقربة رخيبهم علو حورات منقصات كرم مقبين سنة أمراو دقفن هيبو كانت هلو دجارك جن حسرت فاينانس ويجنزب عبي خفتت فتيرة لو بمبال لقستي توسخ حاجة كجبر وسان مخانو أتحساسيبو تي أمياز يخلتشن إسران سستن أمونغو سراوي السودان فولي حيل RS إفن ستجمع جتشت كسكاب حج سبات قتيل أنت واحد 10 مليون سبات كم زمزابل جيرو كمون نبحدك كابتم زبا السواق قلولوات على مريح ركاب ናይ እንግሊዝ ተፈላጥ ጋዜጣ ዘ ጋርዲያን ሎሚ ኣብ ዘውፅኦ ጸብጻብ ኢትዮጵያ ደጊማና ብሓያል ኩናት ከይተኣቱ ተሰጊሉ ብዘሎ እዋን ፋኖ ዝተሰመየ ዕጡቕ ሓይል ኣብ ዝተፈላለየ ከባብታት ኣምሓራ ምስ ሰራዊት ፌደራል ሓያል ውግእ የካይድ ከም ዘሎ ብምግላጽ ናይ ኣሳኣል መረዳእታትን ነቲ ሃገር ዝገማምዕ ዘሎ ዝበለ ወጥሪ ዝምልከትን ጸብጻብ ሒዙ ወፂኡ ይርከብ ኣሎ። ኩናት ትግራይ ምስ ተቋረጸ ድሕሪ 3 ዓመት ኢትዮጵያ ኣብ ሰሜናዊ ክፋላ ብዝተወልዐ ዕጥቃዊ ቃልሲ ትሕመስ ኣላ ዝበለ ዘ ጋርዲያን ኣብዝሓ ኣባላት ነበር ፍሉይ ሓይሊ ክልል ኣምሓራ ዝተወደበ ፋኖ ኣብዚ ሕጂ ሰዓት ሰፊሕ ከባብታት ገጠር كل أمحارة مالتون 800 كم قطعة ريبورت ملخت أتتصابب كم زملخلتو حيلتات فيدرال نتعامل نمقرات أبزكايد وصعرتات سفيح جهسات سواء مسألات يفتسموا له زبالة خوينو كابزياتهم منقو جملة شفشاف شويات أتو عمتن قبل على سراحتنيات سواء حجز زوارة دمت قعدت يركوم يبل أتخونتات كاب قطر وصع خيد زبالة تتصابب أبتا كل الكاب بينات السودان زهادو مسدتنيات تحاوش لعلى خلتنا ب6 مليون هزبي بتو سواء حجز كم زاد اللي دما قليص اللو إذا كله استجمر أب حدا وانا منقص فيدرال مشارخ تزنبر فانو دحر كوينات تግራይ بسممع على بريتوريا كحدت كم استفدت أمام إمان سعيبو زمت دما يبل فلا منقص إثيوبيا نايت كلل فلي حيل نببتان موسان بوجن تواجأت أمحارة كم كأت وسق قد إحنا توصل يوم إذا دما حيل نايك حدا سمعت كفتار جير يوم لازم مخنياتهم بقاش حزق صار نبار أولاد فلي حيل أمحارة نب حيل تدفنوا بمتصنبار وتدراو لمدومن عدكم من حزم ناي سراش تواجأت حيل كم استفدت أوري قلت فانو نجزار أسناي هزت أمحارة وحزقات كوينو علامة نتاكل المولو بمولو تقطعت إرحارة بموتا يحرو دما منقص أبي أحمد معلاو زت قلل يود ما يبل زجارديان زراروم نبرت تخابي بوجنم نصحت زكاتات بمهنيات تجت كبير واقع يخفلوا مهلاهم يجلسوا والإسران سستن عمت ويزرو كتبينو ود حمش عمت ولا ده حزب تقع زلوان كاب حيلتات منقص بستتقوس مورتال ولا ده أكلات تقرارت هيوت 5 حلف بمجلس عجب هيوز زلخو كم مهن استرفت نقالي كبلي زبل نت ريبورت تزاري واتركب لا خالي نبار دحري دما 8 عمت عدمين عدو بدرونات منقص فيدرال أمن برجز أن كلوا كم زموتا مسكيرو ملوم إذا ما تقعدت حزب قبل على منقص عمت نخل على زجور كوينو نفانو حزب ودقاف نخحيل جيرمو تباهيل اللوم جازيت أنياتو تنجس بوجنو أب سمين ولون لاستنكاوي كم استعازوا بمجلس أبز حج ساعة أبتكل حالتات فيدرال أوانا كتما حالتات فانو بوجنو منايجت أركبات تقوت أطيرهم كم زركاو زحبرة خوينو بز مخنات أبوبوتو بزوق مكيلات مخنات سواء حجزنا في زخوت حيك على نبل بخالي وجن فانو نجزار وسأب كينات تجري والكايد بمسنات عليتن كالوت متقعدت فتي مزبلو كستات كم زلوا ودما تقيس اللوم عمو داتا تتصبصب فانو من مكان حزب دغافتها لو قاتيلو زمتقلو لاوطتا ايكونوماوي زقبابن كمون بحد أبالات فونو زقبرنا جنزب سرقن حزبي أبل عليهم زلو أمنات بسالح تايطفو خمزلو يقلص إذا خمزيلون كلو منقسط أديس أبابا حيلتات تجرين حوحات مس إيرترا بمحبار حدش كوينات خافتو ليدالولو خبل كم زخاصة تتصبصب إثيوبيا بزلع لتو أفتك بحر استوجسها نايك آلات كوينات إثيوبيان إيرتران لعلي شدش ميتش حزب السهالة قالو قرن أفريقيا نخالي سفحين حيال نقجتي عدو خمزلو تتصبصب تقيسير كبلوم إذا خمزيلون كلو منقسطاويان مع كنتينا إثيوبيا قدماي مينستر أبي أحمد أي مدمار منقستي أبزول مصحف كيح بحري أب سلطان إثيوبيا وساني إثيوبيا زحلفة تاريخ مفتاش نجارات كعريخ تقبريا كيح بحرني إثيوبيا كسادة بزدن المنقد مقناس زوم تصوجات بمدمار كعريو مبالون بسفحة صبصبات الناس راح يركبوا اللواء كم زفلت إيرترا أبطلات هنصت هاجر كتاب قصو تحسب زي لحد شو مسارات هاجر مع بالا زبرخن كيف زبل المريح مخانن كله زفلتو حكيوم
እምበኣር ነዚ ተሓሲቡ ዘሎ ውጥን ክጅመርን ኣብ ዝሓፀረ እዋን ርኡይ ለውጢ ንኸምፅእ ሓድሽ ግብፃዊ ትካል ዝኾነ ሪጋ ዝተባሃለ ኣብ ዝተፈላለየ ናይ ዕደናን ህንፀትን ካልእ ኣስተምህራዊ መድያት ዝነጥፍ ግዙፍ ትካል ኣብ ኤርትራ ወግዓዊ ስርሑ ጀሚሩ ዘሎ ጸብጻባት እቲ ትካል ከም ዝሕብርዎ ትካል ዕደና ሪጋ ግብፂ ኣብ 2007 ዝተመስረተ ንኢንዱስትሪ ኩባንያታት ፍሉጥ ኣገልግሎት ዝህብ ትካል እዩ። ኣብ ዝተፈላለዩ ዓውድታት ማለት ኣብ ሲሚንቶ ዕደና ነዳዲ ጋዝ ሓያል ዘርግሐን ተመክሮን ኣለዎ። ዋና ቤት ጽሕፈቶም ኣብ ካይሮ ኮይኑ ዘባዊ ኣብያተ ጽሕፈት ኣብ ስዑድ ዓረብ፣ ሞሪታንያን ቡርኪና ፋሶን ኣለዎ። ኣብ ኣገልግሎት ህንፀት ኢንዱስትሪን ብዝለዓለ ደረጃ ዝፍለጡ ኮይኖም ኣብ ዞባ ሜናን ትሕቲ ሰሃራ ኣፍሪቃን ናብ ሓደስቲ ዕዳጋታት ዕደናን ብዓወት ተስፋሕፊሖም ድማ ይርከቡ። ኣብ ከም ዝበለ ተወዳዳሪ ዓውዲ ከመይ ገይሮም ክዓብዩን ክድልዱሉን ዝናኸቑ ዝኽኣሉ ኣዝዩ ዘድንቕ እዩ። ዋላ እኳ እቲ ትካል ኣብቲ ሃገር ዘስዓቦ ኣልታዊ ቁጠባት ጽልዋን ውሽጣዊ ኣህጉራውን ፋይናንሳውን ዕዳጋታት ዘጋጠሞም ምልውዋጥ ንናይ ውዕል ንጥፈታት ብቐጥታ ዝጸሉ እንተኾነ ትካል ዕደና ሪጋ ግብፂ ግን ብሰላ ውሁድ ጻዕሪ ሰራሕተኛታት ዘዕግብ ዕቤት ክተረጋግጽ ኪኢላ እያ። እቲ ተዓጻጻፊ መደብ ስራሕ ብዘይኳ ፍልጠት ቦርድ ክቡር ተመክሮን ካብ ሪጋ ግብፂ ተጠቃሚ ምዃኑ ዘጠራጥር ኣይኮነን። ሰራሕተኛታት መሃንዲሳት ቴክኒሻናት ኣብ ኣፈጻጽማ እቲ ትካል ዓብዪ ተራ ተጻዊቶም፣ እዚ ድማ ንዓማዊል ዕግበትን ምትእምማንን ክፈጥር ኢሉ እዩ። ሓደሽቲ ዕዳጋታት ናይ ምፍጣር ሓይሊ ድማ ደልዩ እዩ። ፖሊሲ ሪጋ ግብፂ ንሰራሕተኛታት ውሑስን ጥዑይን ናይ ስራሕ ሃዋህው ናይ ምቕራብ ሞራላውን ሕጋውን ኣፍልጦ ዝህብ ካብ ናይ ስራሕቱ ዝፍጠር ናይ ጥዕናን ድሕንነትን ሓደጋታት እኹል ቁፅፅር ብምሃብ ንኩሎም ሰራሕተኛታት ውሑስ ናይ ስራሕ ሃዋህውን እኹል ስልጠናን ምሃብን ምስ ዓቕሚ ውሑስ መሳርሕታት ብዝግባእ ምስራሕ፣ ድሕንነት ምርግጋጽ፣ ኣይ ኤንጂን ኣጠቓቕማ ንጥረ ነገራት ብግቡእ ምስራሕ፣ ንሰራሕተኛታት ስልጠና ምሃብ፣ ሓበሬታ መምርሕን ክትትልን ምግባር፣ ኩሎም ሰራሕተኛታት ዕማማቶም ምፍጻም። እዚ ፖሊሲ በብእዋኑ ክግምገምን ኣብ ኩሎም ሰራሕተኛታት ብማዕረ ክሰርሕ ዝጠሊ ፖሊሲ እዩ። ትካል ዕደና ብመሰረት ሕጊ ግብፂ ቁፅሪ 8 ናይ 1997 ዓ.ም ብመሰረት ሕጊ ኢንቨስትመንት ምትብባዕን ነፃ ዞባታት ዝተመስረተ ቁፅሪ 575 ናይ 2006 ብዛዕባ ምምስራት ትካል ዝምልከት ትካል ዕደና ሪጋ ግብፂ ኣብ ግብፂ፣ ሊብያ፣ ጆርዳን፣ ባህሬን፣ ስዑድ ዓረብን ቻድን ብዙሕ ፕሮጀክታት ሰሪሓ ነይራ። ስፍሓት ንግዲ ምፍራይ ደረጃ ዘይብሎም መሳርሕታት ከም ፋልታ፣ ዲስቲ፣ ዳክት፣ ሳይክሎን ታንኪ ከምኡውን ዝተፈላለዩ ዓቐን ክብደት ዘለዎም ሓፃዊን ካልእ መካኒካውን ኤሌክትሪካውን መሳርሕታት ከበድቲ ኢንዳስትሪ ቁልፊ ፕሮጀክታት ምዝዋር፣ ምሕዳስ ጽገና፣ ምትካእ ፎርኖን፣ መፍረይ ጽገናን፣ ጠቕላላ ምምሕዳራት ኦዲት ምግባር፣ ቴክኒካዊ ሓገዛት ስልጠናን ኮርሳትን ኣብ ዝተፈላለዩ ሃገራት ብምሃብ ልዑል ዝኾነ ዝና ዘትረፈ ናይ ዕደና ትካል እዩ። ትካል ዕደና ሪጋ ግብፂ ንዓማዊል ፍሉይ ውፅኢት ብምምዝጋብ ሰራሕተኛታትን ዘዕግብ ሞያ ብህንፀት ካብቲ ዘቕርቦ ዋጋ ብርቱዓዊ ረብሓታት ብምርካብን ኣብ ምትግባር ፕሮጀክታት ምህንድስናን ቀዳማይ ደረጃ ብምዃኑ ዝተዋሃበ ዕማም ብዝግባእ ዝፍጽም ዓብዪ ዕደናዊ ትካል እዩ። እዚ ትካል ኣብ መካኒካዊ ምህንድስና ኢንዱስትሪ ኪኢላ ኣብ ማኒፋክቸሪንግ ይሰርሕ፣ ከምኡውን ናይ ዋና ቦታ ናይ ሓፂን መዋቕር ከምኡውን ናይ ምህንድስናን መስርሕ ተኸቲሉ ይኸይድ። ሙሉእ ምትካል ናይ ኩሉ ማሽነሪ መሳርሕታት ይፍጽም፣ ስራሕ ኤሌክትሪክን ኣውቶማቲክን ስራሕቲ ጽገና፣ ጠቕላላ ምሕደራን ፋብሪካ ኦዲት ምግባር ብተወሳኺ ይነጥፍ። ኤርትራ ዋላ እኳ ገስጋስ ምዕባላ ከምቲ ዝድለ ኣብ ዝለዓለ ደረጃ ኣይትብጻሕ፣ ነቲ መጀመርታ ውሕስነት ሃገር ዝብል መሪሕ ሒዛ ጎኒ ጎኒ ኣብቲ ትገብሮ ልምዓታዊ ገስጋስ ዝተፈላለዩ ናይ ዓለምና ኮነ ኣፍሪቃውያን መራሕቲ ጽቡቕ ኣድናቆት ክትረክብ ኪኢላ እያ። ከም ኣብነት ክንጠቅስ ፕሬዚደንት ባንኪ ልምዓት ኣፍሪቃ ዶክተር ኣኩኒሚ ኣደሲና ኣብ ንኡስ ዞባ ደቡብ 43 ዘሎ መደባት ልምዓት ተዓዚቡ ነይሩ። ኣብ ኤርትራ ናይ 2 መዓልታት ናይ ስራሕ ምብጻሕ ዝፈጸመ ፕሬዚደንት ባንኪ ልምዓት ኣፍሪቃ ብፕሬዚደንት ኢሳያስ ኣፈወርቂ ተሰኒዩ ኣብ ዞባ ደቡብ ንኡስ ዞባ ደቡብ 43 ዘሎ መደባት ልምዓት ብምዕዛቡ ኣድናቆቱ ክገልጽ ኢና ተዓዚብና። ኣብቲ ዘካየደ ዑደት ኤርትራ ብውሽጣዊ ዓቕማ ዝሃነፀቶ ከዘንቲ ማይ ሒዝዎ ዘሎ ዓቐን መስናዊ ሕርሻ ንምስፋሕ ዝሰላሰለ ዘሎ ፕሮጀክታትን ኣብ ውሽጢ ጎስጓስ ኤርትራ ዝህልዎ ተራም ብዝምልከት ብኪኢላታት ላዕለዎት ሰመዝን መብርሂ ተዋሂቡ ነይሩ። ፕሬዚደንት ባንኪ ልምዓት ኣፍሪቃ ኣኩኒሚ ኣደሲና ኣብቲ ዘካየደ ዑደት ኣብ ዝሃቦ ሓበሬታ ኤርትራ ብውሽጣዊ ዓቕማ ሃኒፃቶ ዘላ ከዘንቲ ማይ ኣተኣሳሲሩ ብኣካል ክምስክር ምብቅዑ ከም ዝሐጎሶን ከም ኣፍሪቃዊ ከም ዝሕበሮን ብምሕባር ተጠርዩ ዘሎ ዓቕምን ብቕዓትን ራእይ መንግስታትን ህዝቢ ኤርትራ ኣብ መስመር ዓብዪ ኣበርክቶ ከም ዝህልዎ ጽኑዕ እምነት ኣለኒ ኢሉ ባንኪ ልምዓት ኣፍሪቃ ክድግፋ ዘለዎ ቅርብነት እውን ገሊጹ። ብተወሳኺ ንጎስጓስ ምዕባለ ኤርትራ ዝተዓዘበ ውድብ ሕብራት ሃገራት ምስ ኤርትራ ናይ $750 ሚልዮን ስምምዕ ቁጠባዊ ህንፀት ንክትፈራረም ዕድል ከፊትላ። ኤርትራ ንውድብ ሕብራት ሃገራት መድረኻዊ ናይ ጽምዶ ስምምዕ ኣብ ዝፈረመሉ ብወግዒ ኣብ ዝሓበሩሉ ግዜ ንልምዓት ሃገር ኤርትራ ዝካለልና ክንሰርሕ ኢና ብምባል ድማ ነቲ ተበግሶ ኣድኒቖሞ። እዚ ኣብ ናይ ህንፀት መደባት ከቲሙ ዝነበረ ስምምዕ ካብ ዝሓለፈ ዓመታት ክሳብ 2026 ክትግበር ተሓንፂፁ ምህላው እቲ ሓበሬታ ይንጽር። ኣብ እዋን ስምምዕ እቲ ሓቀኛ ናይ ጽምዶ ዕዮ ጀሚሩ ኣሎ ክብል
ገለጸ። ሓላፊ ውድብ ሕብራት ሃገራት ኣብ ኣፍሪቃ ሚስተር ያዕቆብ ኤርትራ ናይዚ ህንፀት መደባት ምስ ሃገራዊ ቻርተር ኣወሃሂዳ ክተተግብሮ ምብጋስ ኣዝያ ክትናእድ ይግባእ ክብል ወሲኹ ገሊጽዎ። ብመሰረት ሓበሬታ 24 ዝኣባላት ውድብ ሕብራት ሃገራት ናብ ኤርትራ ዝኣተወሉ ተፈጺሙ። እዚ ብሓላፊ ቤት ጽሕፈት ዞባዊ ልምዓትን ምትሕብባርን ውድብ ሕብራት ሃገራት ኣብ ኣፍሪቃ ዳይሬክተር ያዕቆብ ኢልሓሎ ዝተመርሐ 5 ቤት ጽሕፈታት ውድብ ሕብራት ሃገራት ዘጠቓለለ ፍሉይ ልኡኽ ምስ ላዕለዎት ሓለፍቲ መንግስቲ ኤርትራ ን5 መዓልታት ዝቐጸለ ኣኼባ ኣካይዱ እዩ። ብዘይካዚ እቲ ልኡኽ ናብ ከተማታት ደቡብ ኣርባ መንደፈራ ዓረዛ ብምጉዓዝ ኣብ ኤርትራ ዝካየድ ዘሎ ልምዓታዊ መደባት ተዓዚቡ። ድሕሪዚ ድማ ምስ መንግስቲ ኤርትራ ተጸሚዱ ክሳብ 2030 ዝጭበጥ ልምዓታዊ ስምምዕ ከኽትም ትልሚ ከም ዘለዎ ሓቢሩ። ኤርትራ ኣብቲ ኣይ ሰላም ኣይ ኩናት ከይተረፈት ጅሆ ከይተተሓዘት ዝጀመረቶ ልምዓታዊ መደባት ድሕሪ ምልዓል እገዳን ሰላም ኤርትራን ኢትዮጵያን ኮነ ቀርኒ ኣፍሪካ ከምኡውን ዝሓየለ መዳይ ኣብ ምህናፅ ዓበይቲ ኣባይቲ ምህናፅ ሓደስቲ ወደባትን ምጽጋን ጸንሑ ሓደስቲ ዓለም ለኻዊ ነፈርቲ ኣብ ውሽጢ ሃገር ዝርከብ ሰፊሕ ንመጓዓዝያ ምቹው ዝኾነ ዘመናዊ ጽርግያ ምህናፅ ከምኡውን ጸገም ማይ ነበረ ንምግባር ብዘመናዊ ሕርሻ ክስካብ 3 ግዜ ኣብ ዓመት ንምሕፋስ ዝወፀ መደብ ገለ ካብቲ ዝተዓወተትሉ ምዃና እዮም እዞም ወጻእተኛታት ዝሕብሩ ዘለው። እዚ ከምዚ ኢሉ እንከሎ ኣብ ክልቲኣዊ ልምዓት ኤርትራን ቻይናን ብቐንዱ ኣብ ምምዕባል ዓቕሚ ሰብ ትሕቲ ቅርጺ ምምዕባል ወደባት ዓሰብን ባጽዕን ከምኡውን ዕደና ኣትኪረን ዝሰርሓ ዘለዋ ሃገራት ምስ ምዃነን ኣብ ዝተፈላለየ እዋናት ናይ ዝተፈላለየ ስምምዓት ከኽትማ ተራእየን እየን። ኣብዚ ርእሲ እዚ ሚኒስትር ጉዳያት ወጻኢ ቻይና ዋንግ ዩ ርእቶታትን መርግጽታትን ቻይናን ኤርትራን ተመሳሳሊ ምዃኑ ብምጥቃስ ንኤርትራ ስለቲ ጽኑዕ ደገፋ ንረባሕታት ቻይና ብዘለዋ ርድኢት ብተደጋጋሚ ከምስግን ተዓዚብና ኢና። ቻይና ኣብ ኤርትራ ንዝፍጸም ዘይሕጋዊ በይናዊ እገዳ ከም ትነጽግን ኤርትራ ነብሳ ንምክልኻል ናይ ልምዓት መንገዳ ብምሉእ ናጽነት ንምውሳድን ዘለዋ መሰል ከም ትድግፎ ኣረጋጊጻ እያ። ኣብ ኤርትራ ናይ ስራሕ ምብጻሕ ዝፈጸመ ሚኒስትር ጉዳያት ወጻኢ ቻይና ሚስተር ዋንግ ዩ እቲ ዝረኣዮ ሃገራዊ ልምዓት ኣዝዩ ከም ዝተደነቐ ኣብ ዝሃቦ መግለጽታት ብሰፊሑ ገሊጹ እዩ።